ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ Western I'm አዶናይ፣ እኔ አዶናይ ነው ራሴ። መጥቃዕቲ ድሮን ተፈጺሙ። በተንቤን የአየር ቦምብ ድብደባ ተፈጸመ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ፣ ካብኡ ግን ይቕየመኩም ኣለኹ። እንታይ ድዩ መሲልኩም? ኣይትናፍቑን። ክልተ ሰለስተ መዓልቲ ገይረ ሱቕ፣ ኣይምልከተኩምን ነገር። ዜሮ ዜሮ ኣሕዋት፣ ተመሊስና ተራኺብና ኣለና። ዋላ እኳ ድሕሪ ተወሰኑ መዓልትታት ይኹን ናፊቐኩም መፅየ ኣለኹ። እስቲ ኣቀባብላ ግበሩለይ፣ ነዚ ቪድዮ ላይክ ግበርዎ፣ ነዚ ቻነል ሳብስክራይብ ግበርዎ። ብምቕፃል ናብ ቪድዮና ከእትወኩም እየ፣ ዘረባ ከይነብዝሕ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ሓወቦይ፣ መዓዝ ኢኻ ብኣሜሪካ ተመሊስካ ትኸድ? ቀጻሊ ሰንበት ክኸይድ እየ። እሞ ሓወቦይ፣ ናይ ዓድና ነገር ከም ትሪኦ ዘለኻ ሎሚ ተጀመረ ጽባሕ ተጀመረ እናበልና ህራስ ዘይብልና ንሓድር ኣለና። እና ሓወቦይ ዝኾነ ነገር ደይገበረልና እዩ። ኣየኹም ደቂ ሓወይ፣ ዝኾነ ኮይኑ ዓድና ሰላም ክትኸውን እያ። ካብኡ ንስኹምለ ሰላምኩም ክተግንዩ ኢኹም። ዋ፣ ናብ ሰላም ዘለዎ ዓዲ ተኸድና ኢና ሰላምና ነግኒ እምበይ፣ ኣብዚማ ናይ ምንታይ ሰላም ክነግንዋ? ሲልኻ ደኣ ጀምረልና ሓወቦይ። እንታይ ክጅምረልኩም? ፕሮሰስ ጀምረልና። ኣብዚ እኮ ዕድመና ብኸንቱ እኮ ነሕልፎ ኣለና። ደቂ ሓወይ፣ ተትወስደኩም እኮ ደስ ምበለኒ ነይሩ። ግን ኣብኡ ለ ጦርነት እዩ ዘሎ። ምስ መን ትዋግኡ ኣለኹም? ምስ ኑሮ ንዋጋእ ኣለና። ኣብኣ ኸይድኩም ክትኸብደኩም እያ። በተለይ ምስ ገዛ ክራይ ኣብ ከቢድ ውግእ ኢና ዘለና። ችግር የብሉ፣ ምስ ገዛ ክራይ ምውጋእ ይሕሸና ካብዚ ምስ ታንክና ድሮን ንዋጋእ። ብጣዕሚ፣ ብጣዕሚ ኣሕዋት፣ እዛ ነገር ቀልዲ ትመስለኩም ትኽእል እያ፣ ግን ኣብ ዲያስፖራ ዘለኹም ኣሕዋትና ሲ ዋላ እኳ እቲ ህይወት ኣብኡ ዘሎ ከቢድ እዩ፣ ንፈልጥ ኢና። ትዋግኡ ኢኹም ምስቲ ህይወት፣ ፌስ ትገብሩ፣ ፌስ ንፌስ ትዋግኡ ኢኹም። ካብኡ ግን ምስ ኣይራኸብን ኣሕዋት። ስለዚ ድምፂ ብዙሓት ኣሕዋተይ ክኾን ስለ ዝደሊ ኣነ ኣብ ዲያስፖራ ዘለኹም ኣሕዋትና ተኽኢልኩም፣ ተኽኢልኩም ዝከኣል ተኾይኑ ተተቡልና ፅቡቕ እዩ። እዚኣ ሲ ጣዕ ነገር፣ ስሕብ ነገር። ንሕ ዘይትከኣል ተኾይና ግን ጸሎት ግበሩልና፣ ችግር የብሉን። ጸሎት ግበሩልና። እሺ ኣሕዋት፣ ካብ ዝምቕጻል ዘርእኩም ቪድዮ ከይተሓሰበ እዩ ፖስት ተገይሩ። ኣሕዋት፣ ምንም ኣነ ክዛረብ ኣይደልን፣ ምኽንያቱ ክነብር ይደሊ እየ። ብሕግታት ምን ኣየድልየንን። ስለዚ ግን እንታይ ክብሎ ዘለኒ ዝሓውና መሲልካ፣ ዝሓወይ፣ እዛ ቲክቶክ ሞ ትጽንሕ ኣለኻ፣ ኣብ ደገ ኣለዉ ኢዶም ክህቡ ዝመጹ ሰባት፣ ጥፋቶም ኣሚኖም ኢዶም ክህቡ ዝመጹ ሰባት ኣለዉ ኣብቲ ደገ ሲ ተቐበሎም፣ በይዛኻ ምስኦም ተዘራረብ። ኣብዚ መጺኻ፣ ኣየ። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? መልሓስ ጨጉሪ የብቅል ድዩ? እንታይ? መልሓስና ጨጉሪ እንተ ደኣ ደብቁል እንተ ደኣ ኮይኑ፣ ብምንታይ ምኽንያት እዩ ከምኡ ድመጽእ ዘሎ? ምናልባት ከምኡ እንተጋጢሙ ኸ እንታይ ነገር ክንገብር ኣለና? መልሓስ ድያ ኢላ ኣሕዋት፣ እንታይ እዩ? መልሓስና ጨጉሪ እንተ ደኣ ደብቁል እንተ ደኣ ኮይኑ፣ ብምንታይ ምኽንያት እዩ ከምኡ ድመጽእ ዘሎ? ምናልባት ከምኡ እንተጋጢሙ ኸ እንታይ ነገር ክንገብር ኣለና ንድብል ንእሽተይ እዚኣ ትንክፍ ትንክፍ ከብለልኩም እየ። ሕጂ የሰንብድ እዩ ወይ ወላ ክንርኢ ከለና የሰንብድ ክብል ከለኹ ሕጂ ዋ ጨጉሪ ድበቁል ዶ ኣሎ ድዩ ኣብ መልሓስ ክንብል ንኽእል ኢና ማለት እዩ። ሕጂ ብምንታይ ነገራት እዩ ከምኡ ድመጽእ? ብዝኾነ ብተፈላለየ ምኽንያታት እዩ። እቲ ቀንዲ ቀንዲ እቲ ስንና፣ ናይ ኣፍና ኦራል ሃይጂን። ኣሕዋት፣ ዝበሃል ዘሎ ቅድሚ ሕዚ ሰሚዕኩሞ ትፈልጡ? ማለት ኣነ ሰሚዐ ኣይፈልጥን። ማለት መልሓስ ጨጉሪ የብቅል። ከመይ? ኣሕዋት፣ መልሓስና ንፈትሽ። ጨጉርና ከይንኾን፣ ጭሒምና ከይንኾን ብመልሓስና፣ ኣቱም ብዝጠፍአኩም ኣብ መልሓስኩም ኣልሽዎ። ሽንጉርቲ ሲ እንድዒ 1000 ግዜ፣ ጂሰስ፣ 1000 ግዜ ወደ ከትፍለኹ ክለምዶ ለይከኣልኩ ነገር። ኦ ማይ ጋድ። ኣይዞኺ፣ ኣይዞኺ። ንብዓት። ኣጆኺ። ፈጣሪ የንብዐና። ብለይካ ሽንጉርቲ ካሊእ ከምዚ ዓይነት ንብዓት የንብዐና እዩ። ኣሜን። ብዙሕ ግዜ ኣነ ኩክሊ ክስርሑ ኣሕዋት፣ ሳኦ ኮይና ሲ ኣነ ዘይቃጽል ኣሎ። ብጣዕሚ ሽጉርቲ ካብ ምቅጻሉ ተላዕለ ሲ። ይኽእሉ ሚላት ኮይኖም ሲ ለለ ሄልዚ ዝኾኑ ነገራት እየ ክሰርሕ ልሙክር። እሱ ኣብኡታት እየ ለለ ሞር ኢንተረስት ይገብረኒ ማለት እዩ። ምክንያቱም በቃ ከምዛ ዝበልኩዋ እያ፣ 1 ሰዓት ጥራሕ ስለለላ፣ ኦቨር ታየርድ ኮይነ ክኣቱ ኣይደሊ ስራሕ ለ። ንሕና ለ we need to eat፣ so ኩሉ ኩሉ ክኾን ኢለ እየ ዝሰርሖ ኣለኹ። ኣብ ሰላጣ ሲ ሓንቲ ነገር ቀረባ ግዜ ዝፈለጥኩዋስ፣ ቅድሚ ሕዚ ሰላጣ ወይ ኢታልያን ሲዝኒንግ ወይ እንታይ እዩ ዝበሃል ድሬሲንግ፣ ኢታልያን ድሬሲንግ ወይ ሳምቲንግ ሄልዚ እዩ ኢለ ልሓስቦ ድሬሲንግ እየ ልገዝእ ነይረ። ኣሕዋት፣ ስታት ኣይርደአናን ዘሎ ማለት ኢታልያን ስሪ ኣብዚ ሰላጣ ሰላጣ እዩ። ተወዲያ ሰላጣ ሰላጣ። ኣብ ወፃኢ ግን ኣማራጭታት ኣለዎ ምናምን። ግን ሀዚ ቀረባ ግዜ ዝኾነት ቪድዮ ዝረኣኽዋ ሲ they use yogurt፣ ዮገርት ትገብር እሞ ሎሚ፣ ዋትኤቨር ትደልዮ መቀመሚ፣ ኤኒቲንግ፣ ሀዚ ጋርሊክ፣ ጨው ገለ እቲኻ ሲ ብጣዕሚ ኣሜዚንግ እንታይ እዩ ዝበሃል? እዛ ሓፍትና ግን ኣሕዋት ኣብዚ ምግቢ ኣሰራርሓ ትምሰጥ፣ በቃ ብጣዕሚ ቦሎ እዩ። ራንች ድሬሲንግ መሲላ እያ ትኾንና። ብጣዕሚ ፈትየዮ ኣለኹ ሎሚ። ከምኡ እዩ፣ ምስ ኤቭሪቲንግ ኢና ሳላድ ንበልዕ ኣለና። ኤኒወይ በቃ በፂሓትለይ እኒኣ ሳላደይ። ቀደም ቦልታስ ኩምለ። ብሩኽ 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 ዝሓፍተይ፣ ብልዕልና ብልዕልና ችግር ይብልን። ካብኡ ግን ኣሕዋት ኣነ ዝገርመኒ ሲ ዝሓፍትና እዛ ዝበለታ ነገር ትኽክል እያ። ኣባይ እውን ኣላ ማለት ሽጉርቲ ገለ ክትቐርፍ ከለኻ ዋላ ሓንቲ ሽጉርቲ ትኹንክ እያ፣ ዋላ ንእንቋቑሖ ትጥቀማ ሓንቲ ሽጉርቲ ኣብ ቀብሪ ዘይተወኺብካ ተትውኪካ ኣሕዋት። ብፍላይ ንዓይ ንባዕባዕባዕ ንዛ ሓንቲ ሽጉርቲ ካብኡ እንታይ ይሓስብ፣ ብዙሕ ሽጉርቲ ክኸትፍ ኣብ ሓደ መዓልቲ ካብኡ የቕምጦ ካብኡ ናውፃኹ ይከኣል ዶ ከምኡ ዝብል ነገር ኣይፈልጥን ኣጋጣሚ ኮይኑ። ካብኡ ግን ኣሕዋት ብጣዕሚ ዘብኪ ብጣዕሚ ዘብኪ። ስለዚ ሓቃ እያ፣ ካብ ብኻሊእ ብኽያት ንውኺ ግን ብሽጉርቲ ምክሕሸና ኣበይ ኣበይ ክራኸብ። ኣዶ ትግራይ ከመይ ይዓደልኸ ዝሓለፈ በደል ከይረሳኺ ለለ መፂሎ መከራኺ ፈጣሪ ባዕሉ ይሓግዝኺ። በስመ ኣብ በስመ ኣብ ኣሕዋታ እዩ ድምፂ ዋ። ፈጣሪ ጎይታ ኩሉ ዓለም ዝሳነካ ከቶ የለን። ኣስሕቃ ኣባቶ ለደዋኔ ከፊዋ ርኤስ ከፊኡኒ። በቃ በለና ናይና ጎይቶ። በስመ ኣብ በስመ ኣብ ዝሓወይ፣ ቲክቶክ ኣቋርፆ ደርፊ ጀምር በይዛኻ። እንደይ ክደርፉ ዘይግብኦም ሰባት ኣብ ዝደርፍሉ ግዜ ድምፂ እዚ ሒዝካ ኮፍ ማለካ ወንጀል እዩ ክሕተካ እዩ። ስለዚ ስዋ ደርፊ ድረፈልና። ብጣዕሚ ብጣዕሚ ይቅሬታ። እንታይ እንታይ? ይቅሬታ፣ ብጣዕሚ ቁም ነገር ይቅሬታ። ትግርኛ ረሲኤ፣ ትግርኛ ረሲኤ እዮ። ኣይረሳእኹዎን ግን ኣብዚ ኣይዛረብን እየ። በቃ ረሲኤ እዮ። ኣምሓርኛ ጥራይ እየ ዝዛረብ። እሺ። ኣነ ኣዲስ ኣበባ ተወሊደ ዓብየ። ሶ ኣምሓርኛ እዩ ናተይ መጀመርያ ቋንቋ። ሶ ስኢለ ብኣምሓርኛ እየ ዝዛረብ። ግን ትግርኛም ክዛረብ ኣለኒ። ትግርኛም ቋንቋ እዩ። ሶ ክዛረብ እየ፣ ይቅሬታ። እንታይ መስለኩም? ብኣምሓርኛ ጸዋታ ዘረባ ገለ መለ ይመጻለ እዩ። ላይክ ክሓስቦ የብለይን። ፈልጥኹም ካሜራ ኦን ክትገብር ከለኻ ገለ ዝትጻወቶ ካራክተር ኣሎ፣ ዝትብሎ ነገር ኣሎ። ስኢልካ መጺኻ ከምዚ ጠጠው ኣይትብልን ኢኻ። ብኣምሓርኛ ናተይ ፐርሰናሊቲ እዩ። ሶ ብጣዕሚ ቀላል እዩ ንዓይ። ብትግርኛ ግን ቁሩብተይ ክፍትን ኣለኒ። ክፍትን እየ፣ ክፍትን እየ፣ ሓራይ ክፍትን እየ። ፈልጡኒ ክንፋለጥ፣ ኣነ ኬቢ እየ ወይ ሙሉ ሽመይ ኬብሮን እዩ፣ ግን ብዙሕ ሰብ ኬቢ ይብለኒ። ሶ ሰብ ክሓተኒ ከሎ ኬቢ ይብሎ። ሓሪፍ። ቡን ፈቱ እየ፣ ብጣዕሚ ቡን ፈቱ እየ። መዓልቲ መዓልቲ ከምዚኣ ሰለስተ ኣርባዕተ እወዲ እየ። ኦኬ፣ ኣርባዕተ፣ ሰለስተ፣ ሰለስተ እወዲ እየ። ብዙ ስፖርት ሰርሐ፣ ማይ ብዙ ሰትየ፣ ሶ ዋላ ሓንቲ ኣይገብረንን እዩ። ሰለስተ ኩዕሾ ርኤ ጻወተ። ኣርሰናል ናተይ ክለብ እዩ፣ ብጣዕሚ እየ ዝፈትዎም ኣርሰናል። ሓለይ ሃገረይ ብጣዕሚ እየ ዝፈቱ። ትስስር ኣለኒ። ሶ ብጣዕሚ ዝፈቱ ባህላዊ ነገር ገለመለ ብጣዕሚ ዝፈቱ። ብዙ ናይ ኣሜሪካ ቆልዓ ኣይኮንኩን ኣነ። ቲክቶከር ኣይኮንኩን። ብዙ ሰብ ቲክቶከር ብለኒ፣ ግን ኣነ ቲክቶከር ኣይኮንኩን። ቲክቶከር ዝበሃሉ ኣብዚ መፂኦም ላይክ ዝስስዑ፣ ዝደርፉ ምናምን ዝብሉ እዮም። ኣነ ከምኡ ኣይኮንኩን። ኣነ ስኢለ ካሜራ ኦን ገይረ እየ ዝዛረብ። ኣነ ቲክቶከር ኣይኮንኩን። ስኢለ ኖርማል ሰብ እየ። ሶ ቲክቶከር ከይትብሉኒ። እሺ። ያ፣ ሶ ካብ ሕጂ ጀሚረ ካሜራ ኦን ገይረ ብትግርኛ ስኢለ ክልፍልፍ እየ። ሕራይ? ጽቡቕ፣ ቅር ጽቡቕ። ከይብለኩም። ቦሎ። ሕራይ። ሕራይ በሉ። ቻው በል። ደሓን ዋዕሉ። ሞጭኻ። ዝሓወይ ብምፍላጥኻ ምሳና ደስ ኢልና እዩ። ካብ ሎማዓንቲ ግን ኣጆኻ ሓሪፍ እንድዩ። ንእሽተይ ተስተኻኽሎም ነገር ኣለካ ኣብቲ ትግርኛ። ብዝተረፈ ግን ብጣዕሚ ጽቡቕ እዩ። ከምዚ ኣብ ብዙሕ ቪድዮ ተሰሪሕኻ ክተመሓይሽ ኢኻ። እመንኒ። ተስሓቅኩ እንድየ ጸኒሐ ቢኒ። እሺ። እንታይ ድዩ ዝገብር ኣለኹ? ሕምበሻ ጋጊረ። እሺ። እዛ ሕምበሻ ጠፍጢፈያ፣ ሸሊመያ፣ ጽብቕቲ ገይረያ። ከርእየኩም እንዴ፣ ፎቶ ክገብረልኩም እየ፣ እዚ ትርእይዋ ኢኹም። ጠፍጢፈ ጽቡቕቲ እያ ብጣዕሚ። ካብኡ ዳሕራይ ትዝ ተብለንስ መጎጎ ለይብለይ። ምንም ክብል ኣይከኣልኩን። ኤኒወይ፣ ኣብታ ለለትኒ ባዴላ እዛ ሕምበሻ ገይረያ ተረኸብ ንኢሳ ተጨባቢጣ ነገር እዛ ሽልማታ ንእሽተይ መልክዓ ጠፊኣዋ ከም ተልጎ ትርእይዋ እንዲኹም ኣይኮነት። ኤኒወይ ግን እንታይ ደስ ይሕቕኒ ካብ ኩሉ ግን እዛ ሕምበሻ ስጋዕ ትወፅእ ኮፍ ኢለ ኣብዛ ኦቭን ትርእይዋ ኣለኹም እዚኣ ኮፍ ኢለስ ከምዚ ኢለ እንዳረኣኽዋስ ንዓሊ ግሊና I was just like እንታይ እዩ ዝኸውን ዘሎ ክላልከ እየ ፀኒሐ። እና ከለኹ ከዓኒ ሓሪፍ መጎጎ ትብልኦ ናይ መን እዩ? በጃኻ ንባ ንገራኒ መጎጎ ክንገዝእ። እሺ ኣሕዋት፣ ብፍላይ ድማ ወልዲ ኣሕዋተይ ጽቡቕ መጎጎ ትብልኣ ነዛ ሓፍትና ንገርኣ ትግዛእ። ካብኡ ብምቕጻልሲ እስኺ ግን እንታይ ማለትኺ እዩ? ማለት መጎጎ ዘይብልኺ ሕምባሻ ምጥፍጣፍ ቅርጺ ምውጻእ ገለስ እዚኣ ከባድ እያ። ሮይደይ፣ እሺ። ማይክ ዓርከይ፣ እንታይ እዩ ጠፊእኻ? ናብ ሰላም ድዩ ገለ ትብሉ ኣለኹም ሰባት ማለት እዩ። ንዓኹም እየ ክምልስ መፅየ። ሓደ ሓደ ሰባት ከልቢ ኣጓይዎም ናብ ጎየዩ ትርእዩ። ሓደ ሓደ ሰባት ለለ ባስ ኣምሊጣቶም ልዛ ባስ ከርኩ ናብ ጎየዩ ትርእዩ። እሺ። ለዓየ ግና ህይወት መጀመርያ ስማ ቀይራ ላይፍ ኮይና መፅያ እሺ ኢለያ። ላይፍ ለለ ስማ ቀይራ ሕዚ ናይፍ ኮይና ተጓየንላ። ሓውኩም ኸዋዛ ድየ እግረይ ስብስብ የብል ስረይ ሓፍ ናበልኹ ጉያ። ሕዚ ግንስ ተመሊሰ መፅየ እየ ፋሚሊ። እዛ ሓወይ ህይወት ንበይንኻ ጥራሕ ኣይኮነትን ናይፍ ኮይናትካ ኣብ ኩላትና እዩ። ኣብ ኩላትና ስረና እምቢ ሒዝና ኢና ንጎይ ዘለና። ስለዚ በይንኻ ኣይኮንካን ኣይትጨናነቕ። እሺ ኣሕዋት፣ እስካብ ምቕጻል ድማ ናዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ሰላም ኣሕዋተይ፣ ኩልኹም ሼር ብምግባር ተሓባበሩኒ። ሎማዓንቲ ኣብ ከተማ መቐለ ዓድሓ ተባሂሉ ኣብ ዝፅዋዕ ሰፈር ማለት እዩ፣ ካብ ባጃጅ ወሪዶም ክልተ ዓበይቲ ሰብኡት መፂኦም ጎቲቶም ወቂዖምኒ። ብድሕሪኡ ናብቲ ባጃጅ ከእትውኒ እዮም ሞኪሮም። እንተኾነ ግን እግዚኣብሔር ክሕግዘኒ ተሎ ክረድአኒ ተሎ ኣብቲ ከባቢ ናይ ፀጥታ ኣካላት ስለ ዝነበሩ ክተርፍ ክኢለ ኣለኹ። እንተኾነ ግን እታ ባጃጅ ኣምሊጣ እያ። ዝምልከቶም ናይ ፀጥታ ኣካላት ድማ ነታ ባጃጅ ይከታተልዋ እዮም ዘለዉ። ከም ዕድል ኮይኑ እታ ባጃጅ ታርጋ ሒዝናያ ኢና ዘለና። 15 65 9 እናቴ ኑርሊን ማነው እናቴ ኩራቴ ልብል ፅሑፍ እዩ። በይዛኹም እዛ ባጃጅ እዚኣ ወንጀለኛታት ሒዛ ትንቀሳቐስ ስለለላ ኩልኹም ሼር ብምግባር ንዛ ባጃጅ ንክትተሓዝ ተሓባበሩኒ። ምናልባት እዞም ናይ ፀጥታ ኣካላት ተዘይበፅሑለይ ነይሮም ኣብታ ባጃጅ ኣእትዮም እንታይ እዮም ክገብሩ ነይሮም? ከምቶም ብባጃጅ ተጨውዮም ጠፊኦም ዝበሃል ዘለዉ ኣሕዋትና ምናልባት ናይ ምዕፃይ ክበፅሐና ነይሩ። በይዛኹም ሼር ብምግባር ተሓባበሩኒ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ከቢድ እዩ ኮይኑ ዘሎ ኣብ መቐለ ኣብ ትግራይ ዘሎ ኩነታት ከም ንሰምዖ ዘለና ብጣዕሚ ከቢድ እዩ ዝኾን ዘሎ። ማለት ወፂኻ ብሰላም ትኣቱሲ ከም ሕቶ ምልክት፣ ከም ዓብዪ ሕቶ ምልክት እዩ ኮይኑ ዘሎ። ብምቕፃል ንዛ ሓፍትና ድማ እንኳዕ ተረፍኪ ክብላ ይደሊ መጀመርያ። ካብኡ እቲ ታርጋ እቲ ተኣሽሙ ከም ዝሰማዕኩሞ ብፍላይ ኣብ መቐለ ዘለኹም ኣሕዋትና ተሪኢኹማ ወይ ዝኾነ ትፈልጥዎ ተሃልዩ ጠቂምኩም ክተትሕዙ ኣለኩም። ምእንታን ክፃረ፣ ምእንታን እቶም ወንጀለኛታት ድማ ናብ ሕጊ ክቐርቡ ማለት እዩ። ኣዶናይ ንሰባት ክሕግዝ እየ ኣነ ርእዮ። እንታይ ክሬት ገይሩ እዩ? በላዕኹ፣ ሰተኹ፣ ቆልዓ ኣበልኩ፣ ኢቭን እቲ ዝጥቀመሉ ሎጎ ባዕሉ ምስ ናይ ተጋሩ ስነ ልቦና እውን ምስ ናይ ኢትዮጵያውያን እውን ኣይኸድ። ሰግጥ፣ ፈምስ፣ እዞም ቃላት ባዕሎም እዚኦም ጋርቤጅ ወርድስ እዮም። በት ኣዶናይ ኢትዮጵያ ብናተይ ትግራዋይ ኣይኮነን ኢለ እየ ዝኣምን። ዝኾነ ትግራዋይ ክዕወት እኮ ኣነ ጀስት ብጣዕሚ ደስ እዩ ዝብለኒ። በት እቱ ዝወዳደር ዘሎ ትግራዋይ ትግራዋይነቱ ከረጋግፅ ኣለዎ። ኣዶናይ ሲ ለየናይ ተመዛባላይ ወገናት ክንደይ ናይ ደቡብ ገለ ገለ ደቡብ በብመዓልቱ ሆጭ በሎ 100,000 200,000 ገለ። ኣብ 70 ካሬ ክንደይ ተመዛበልቲ ወገናትና ኣለዉ። ክንደይ ተምሃሮ ደፍተርን እስክሪብቶን ስኢኖም ካብ ትምህርቲ ኣቋሪፆም ኣለዉ። በዛው እኮ ይብልዑ ኣለዉ ተመዛበልቲ ወገናትና። ከይዱ ርእይዎም ዶ እዩ? ሰግጥ ፈምስ ዝበሃል ግን ቃላት ንህዝቢ ትግራይ ኣይገልፁን። ንዝኾነ ትግራዋይ ማለት ሰጊጥካስ ክትፍምስ የብልካ። ምስጋጥ ማለት ብዕልግና እዩ። እሺ ኣሕዋት፣ ቪድዮ ከም ዝረኣናዮ እዩ። ማለት ከይንዛረብ እንታይ እሞ ምዝራብ ዘድልዮ ኣይኮነን። እንታይ ዓይነት ግልፂ ዝበለ ሕስድና ኢና ርኢና። ማለት ከምዚ ጠቂሙ እዩ ዝዛረብ ዘሎ። በቃ እዚስ ከምዚ እዩ ገይሩ፣ ከምዚ እንታይ ሓጊዙ፣ እንታይ ገይሩ ገለ። ከምዚ ክትጥቀም ከለኻስ እስኻ ባዕልኻ እንታይ ጌርካ እዩ? እስኻ ባዕልኻስ እንታይ ስለ ዝገበርካ ኢኻ ከምዚ ንሰብ ጠቂምካ ጃጅ ትገብር ወይ እንታይ ሽሙ ትገብርሲ? ምንም እንታይ ሽሙ የብልካን። ካብኡ ግን ከምዚ ዝኣክል ሕስድና ኣነ ኣድላይ ኢለ ይሓስብ ኣሕዋት። ምክንያቱ እዚ ኩሉ ሰብ ፈትይዎ፣ እዚ ኩሉ ሰብ እናመረፆስ ክስዕር የብሉን ማለትስ። ዝኾነ ኮይኑ ሓደ ሓደ ሰባት ዘለና ናይ ቅንኢ ወይ ድማ ናይ ሕስድና ባህርና እቲ ንቆፃፀሮ ባህሊ እየ። ከም ሓሳብ ምሳይ ትስማዕምዑ ተኾንኩም ወይ ትቃወሙ ተኾንኩም ኣብ ኮመንት ንገሩኒ። ካብ 10 የቢለ እያ ማዘርስ። እንግዲህ ቆላሕ ኢላ ጸኒሓትኒ። ላዕሊ ገጥመኒ ለማረ እየ። እኔ ቆላሕ ኢላ ከምዚኣ ኣፋ ከፊታ ጸኒሓትኒ ማዘር እየ። ኣብ ህይወተይ ውሽጢ ንመጀመርያ ግዜ እየ ልሞተ ሰብ ንርኢ ኣለኹ። እዚ ሰዓት እሱ እዩ። ኣነ ዝፈልጦ ዝሞተ ሰብ ወይ ተጠቕሊሉ ወይ ዝኾነ ነገር ኣትዩ እየ ዝፈልጥ። ርእየ ይፈልጥ። እኔ ግን ኣፋ ከፊታ ቆላሕ ኢላ እየ ረኺበያ። ኣትየ መፅየ እኮ ትርእየኒ እያ እኮ። መፅየ ኪሮሰይ ንዕናይ። ከው የለ እስትንፋስ። ቀድርቅ። እታ ወዲ ግርኣት እዩ ምስ ኣይ፣ ምስ ኢለ ኸረው ኢለ ኣለካ ኣለኹ። ኸረው ኢለ፣ በቃ ደሪቐ እሱ ኢለ ተኣዩ። ላምንታይ ከዘንብል? ሞይታ ከይትብል፣ እነኻ እያ ሞይታ ይትብል። እኒኣ ከይትብል ለለ መልሲ የለ። ካብኡ እነሱ ኢሎም ጨርቂ እስር እስር እዮም ኣቢሎም፣ ዋሲ ኢሎም ጨርቂ። ኣብ ፊልም ለለ ሃሙ ይርአ ነይረ። ወግዕ ወግዕ ለ ክትሰምዕ ተለኻ ምናምን ሰብ ይግነዝ ምናምን ክበሃል ይሰምዕ ነይረ። ርእየዮ። ዋ። ኣይ፣ እንታይ እዚ፣ ፍትሕዎማ። ብጥስ ብጥስ ኣቢለ ፈቲሐዮ። እቲ ኣሲሮማ ነበሩ ማለት እዩ። ከምዚኣ ኢላ እያ ኮይና። ፍትሕዎ፣ እንታይ እዚ ፍትሕዎማ ገለ ኢለ ፍትሕቲ ኣቢለዮ። ኣመተት ኢልካ ድዩ ፍትሕዎ ትለምለኻ? እዎ፣ ሃሜልካ ማ ሞይታ ክትብል። እንታይ እዚ ፍትሕዎ፣ ስኢሎም ኣሲሮማ ጥራሕ እኮ እዮም። በቃ እዛ እግራ፣ እዛ ክልተ እግራ፣ እነይ ዝርግፍግፍ ኢላ እያ እኒኣ፣ ሃምዚ ኢላ ጥራሕ ጨርቂ፣ በቃ እዛ ጻዕዳ ጨርቂ፣ እዛ ባንድጅ ትበሃል እኒኣ መጠቕለሊ፣ እሳ ጥራሕ በቃ ሃምዚ ገይሮም እዳዋ ምናምን ተኣሳሲራ። ኣይ፣ እንታይ እዚ ፍትሕዎ ምናምን ኢላ ከቕንዓ ተባህልኩ ምናምን የለ፣ ከቢዳትኒ ብጣዕሚ። እታ ኣነ ሓፍ ኣቢለ ካብ ኣብ መሬት እየ ክድቅስ ደሊ ትብለኒ ነበረት። እኔ ካብ ኣልጋ ኣውሪደ ላብ መሬት ዝገብራ ነበርኩ። እኔስ ሓፍ ከብላ ተባህልኩ ብጣዕሚ ከቢድኒ። ኣይ፣ ኣቲ ኪሮሰይ እንታይ እዩ ኣይተጨናንቕኒ እንዴ? ምስ ለየለ ሰብ የለ ዋጋ ኣለኹ። ኣቲ ኪሮሰይ ኣይተጨናንቕኒ እንዴ? እንታይ እዩ እዚ ባይ? ንናይ ደ በቃ መፅየ እኮ። ዮ መፅየ እኒኦ፣ ክወስደኪ መፅየ፣ ነናይ ምናምን ይብል። ምስ ለየለ ሰብ የለ ዋጋ ኣለኹ ማለት እዩ። እሺ፣ ኣሕዋት፣ እዛ ሓበሬታ ምስ ሰማዕናዮ እዩ። ማለት ብጣዕሚ ዘሕዝን፣ ኣብ ትግራይ ካልኣይ ክጅመር ዝበሃል ዘሎ ነገር ትሪኦ ዘለና ምልክታት ገለ ብጣዕሚ ዘሕዝን። ማለት ካብ ዝሓለፈ ተማሂርና ሀዚ ናብ ካሊእ ንከይንጓዓዝ ተመሊሶም ናብቲ ዝነበርናዮ ሕማቕ ነገር ንክመልሱና ዝገብርዎ ዘለዉ እንታይ ሽሙ ብጣዕሚ ዘሕዝን። ምንም ክንብል ኣይንኽእልን። ፈጣሪ ባዕሉ ዙር ኢሉ ይርእየና፣ ባዕሉ ምሕረት የወርደና እዩ ክብል ዝደሊ። መጥቃዕቲ ድሮን ተፈጺሙ። ናብ ሎሚ 28 ጥቅምቲ ዘውግሕ ለይቲ ኣብ መሻረ ትግራይ ናብ ሶምሳ ዝወስድ መገዲ ኣብ ዝበሃል ከባቢ፣ ኣብቲ ከባቢ ኣብ ልዕሊ ዝነበሩ ሓይልታት ጸጥታ ትግራይ TDF መጥቃዕቲ ድሮን ከም ተፈጸመሎም ዝተፈላለዩ ማዕኸናት ሚድያ እናጸብጸባ እየን ዝርከባ። ዛጊድ ብወገን መንግስቲ ፌደራል ይኹን ብወገን ትግራይ ዝተዋህበ ዕላዊ መግለጺ የለን። ሰላም ንትግራይ። በተንቤን የአየር ቦምብ ድብደባ ተፈጸመ። ድብደባው የህወሓት ወታደራዊ ስፍራዎችን ኢላማ አድርጓል። ሻዕቢያን አዝሎ አፋር የገባው የTDF ኃይል ተንቤን ላይ እንዲህ ያለ ጥቃት ሲፈጸምበት በተለያዩ አካባቢዎች የደበቃቸውን ከባድ መሳሪያዎች ቆፍሮ እያወጣ መሆኑ ተሰምቷል። ይህ በእንዲህ እንዳለ ህወሓት የትናንቱን የድሮን ጥቃት በተመለከተ ለአንቶኒዮ ጉተሬስ ደብዳቤ ጽፏል። ህወሓት በአፋር ጥቃት ከከፈተ በኋላ ሁለት የአየር ጥቃቶች ተፈጽሞበታል። በትናንትናው ዕለት በአፋር ወሰን ላይ የድሮን ድብደባ የተፈጸመበት ሲሆን ዛሬ ሌሊቱን ደግሞ በተንቤን አውራጃ ውስጥ የጦር መሳሪያዎችን ባከማቸበት ስፍራ ላይ የቦምብ ድብደባ እንደተፈጸመበት ታውቋል። በዚህ ድብደባ በርካታ የህወሓት ከባድና የቡድን መሳሪያዎች ከጥቅም ውጪ መሆናቸው ተሰምቷል። ስለ ተንቤን የቦምብ ድብደባ ከህወሓትም ሆነ ከጊዜያዊ አስተዳደሩ በኩል እስካሁን የተባለ ነገር የለም። ሆኖም ህወሓት የትናንቱን የድሮን ጥቃት በተመለከተ የተለመደ ደብዳቤ ጽፏል። በኢትዮጵያ የፖለቲካ ሕግ እውቅና የሌለው ህወሓት በጻፈው በዚህ ደብዳቤ ፕሪቶሪያ አክትሞለታል ብሏል። ትግራይ ክልል ከአፋር ጋር በሚዋሰንበት አካባቢ አርብ ጥቅምት 28 2018 ዓ.ም ስለፈጸመው የድሮን ጥቃት ዝርዝሩን ባይገልጽም ጉዳት መድረሱን በደብዳቤው አመልክቷል። ይህ የድሮን ጥቃት በአካባቢው በነበሩ የትግራይ ሰራዊት አባላትና ነዋሪዎች ላይ ጉዳት አድርሷል ያለው መግለጫው፣ ይህ የድሮን ድብደባ ፕሪቶሪያ ስምምነትን ሙሉ በሙሉ የጣሰና የከፋ አደጋ ውስጥ የከተተው ነው ብሏል። አንድ ስማቸው እንዳይገለጽ የጠየቁ የህወሓት ከፍተኛ ወታደራዊ ባለስልጣን ለBBC እንደተናገሩት በሰው አልባ አውሮፕላን ጥቃቱ የተፈጸመው ከሌሊቱ 9 ሰዓት አካባቢ ነው። ባለስልጣኑ ጥቃቱ የተፈጸመው በትግራይና አፋር ክልል አዋሳኝ አካባቢ በሚገኝ ሚልካ በሚባል ወታደራዊ ካምፕ ላይ መሆኑን ጨምረው ተናግረዋል። ህወሓት አክሎም በትግራይ ህዝብ ሞትና ስቃይ የሚረካው የኢትዮጵያ መንግስት የፕሪቶሪያውን ስምምነት ወደ መጣስ ተሸጋግሯል በማለት በዓለም አቀፉ ማህበረሰብ ተጨማሪ ደም መፋሰስ እንዳይመጣ የበኩሉን ይወጣ ሲል ጠይቋልም። ዶክተር ደብረጽዮን በበኩላቸው ለወይን ሚዲያ በሰጡት ቃለ መጠይቅ በፕሪቶሪያው በድርጅቱ እንጂ በግለሰብ የተፈረመ ስምምነት የለም ሲሉ ለጠቅላይ ሚኒስትሩ መልስ ሰጥተዋል። በዚህ ቃለ ምልልሳቸው የፕሪቶሪያው ስምምነት የተፈረመው ስለ ተብሎ እንደሆነም ገልጸዋል። ስለ የተባለው ደግሞ ህወሓትና የፌዴራል መንግስትን ለመግለጽ እንደሆነ ጠቅሰው እንደ ድርጅት እንጂ እንደ ግለሰብ የተፈረመ ስምምነት የሌለ መሆኑን ተናግረዋል። ምን አገባህ እስከዚህ ብትገባ አንተ የቴሌቪዥን እዛ ኢትዮጵያ ያለህ በረህ መላጥ። ምን ይመስልህ? ሰይፉ ወካክ፣ ሰይፉ ወካክ፣ ሴታ ሴት። ምን አባክ ነው ለአዶናይ እንትን የምታርገው? ሽባጥራ። ዋ፣ በረህ የተመለለጠ መላጥ። ስለዚህ እኛን አዶናይ ነው የምንመርጠው። መርሕ ዲ ደለሱ? ወይ ናይ ስጋ ርግምቲ በዛ ቋንቋ። ኣይንፀልኦም ነማት ኮይነ ሰም ተገርስ። ሓሪቐን ድዮም ከምኡ ምስ በሎም ስጋ ምስ በርስ ሕዝቢ። ሆነ የማያገባኝ ቀዘናም ቀዝቃዛ ቦዘን ይበዛዛ። ጋላ። አታ ምን አባቱ ሆነ የማያስገባኝ። ትግራይ እኮ ትግርኛ አንድ ነው፣ ከኛ ጋር አንድ ናቸው። ትግርኛ ስለሚናገሩ ልትነጥሉት ካሰባችሁ እኛም ከአዶናይ ጋር ነው የምንሆነው። ስጋ ከወደቀ አፈር ይዞ ይነሳል የሚባል ነገር አለ። ስለዚህ ወደ ብሔር ካስጠጋችሁት ይሄ የብሔር መሆን አልነበረበትም። አዶናይ ሲ ለሁሉ ህዝብ ነው የሚረዳ ያለ። እሱ ካለጋችሁት ግን we stand, I am አዶናይ። እኔ አዶናይ ነው ራሴ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ሰዓት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።